سلام زخبركم تخاتلتنا خميس أنحكم مباركس نايدي ساعة زينا ومسانا دولنا حيزة متأكم اللهو مسناي مكتتال قطعنا تنجرناكم صباح قتلنا يوم حزب تግራይ لعل 1 مليون زهلقه حوحت متن بالشوناو بلسانو ايتصاري بلنا ግን مسكو يفلتنا زبلنا من يخاتصاريو كساب موداتا ክትቅጽሉ ليكم زبل امنت يبلين كنقرارص نخلدو حجنا نبعلنا مقصال ديكونن الى فريات سرافيل زغنت لقاونتي وزارو ليا خاصه ناي غليኦም واليتاوين متن حنكت البونت نختحسبون فصيمي يخبرك أتزغرب أفناو مصنعتي ناي بلشونا سرقي زمتا جمجام انك تسمعو ازي بحق ابتا كلنا نفلط تግራይ دي تفصيمو إلكا نختحتت نختأمن أمنا يخبيد أي بحق اندي دا حزب تግራይ دا نتا كاب غودا غدو خريات تسوي زوصا ناي بعلو تمسلا زنبرت هو حد مناجت خبلعا تنسيو زلو كمزا عينت سرقي كمزا عينت زمتا بفصم ابز عالمون بفصم اي ترأين لما انتي زو عالم قلعك ويانا نقتلت نصحان نتنجيتاچو بعلو زقال عن منغست زيفلطن ابيات مأسرتي ጉዳይ ሂማን ትራፊክን ንኤርትራውያን ከምኡን ንሰብ ሃብቲ ተጋሩን ጉዳይ ናፋሉነት ዘምርሐ ፖለቲካ ትግራይ ገና ኣብ መጽናዕቲ ኣይተኻተተን ዘሎ ይሐው ዘብል ስማዕ ወይዘሮላ ኻሳ መን ይኸሰስ ዓይነቱ ንቀላጽ ማዕድ ወቶት እኒ ዓለም ገብረ ዋህድ ደብሬጽ ወታን መንጆሪኖን ጀነራላት ዕዳጋ ዓርብን ተኣማሚነን ክንቋረርሲ ንኽእልዶ ክብላ ናይ መፈራርሒ ቃላት ደርጊሕነን ጻድቃን ከምሎሚ ትኽክል ዝመስል ዘረባ ተዛረበን ፖለቲካ ትግራይ ሓሚምሎ እቲ ጉዳይ ናብ ታሕትወት መራሕቲ ዝድርበያ ይኮነን ፖለቲካዊ መርበብ ዘለዎ سيستمي بتغنى بتي انقع حزب تግራይ كابت الشعب يزبل سلامة نخوت اتناي ليا بمعصى حوحت ويانا ببعدهم تقحكحن فرحوان حزب تግራይ نتم مصنعتي زغبرو انتاي تسريقو زفتش دقو وينتي كل نفلطو انت نجرناكم صباح مچم كقتلنا يوم سقنا قلنا قبل يوم تزاريبهم اتخم تدما سلامتاي نتحقي ابقد مسافنت ويانا اقال حو ايفلطن قدا حزب تግራይ فتيمنا اميننا دسيلو زيكونس فرحو رعدي بويانا زمرحن زمحدر زلو كبليو نتحكي أبجز زدرجحه ليا خاصة نتعبي كبداي قديفنا أبدك أعطي عينه تكرتبل 23 مليون كابتن ساعة محاضرة عد قدام سجر مقالة اندرتا تسريعه بالقوا دك أعطي كونن انديو قداسي تبلو زلاجن حكي بليونات كرشي تسريعه يسرع اللون أب تግራይ كالأي سرساي درجات ألبن حتانيوم قدامتين منجست يابلنا نزبل تلبيو نناي بعلم التحضراتن اسربيتاتن زلهم مرحنة أب تግራይ تفتيرهم زبلي أزدما برئيو كم تأتفشول جنرال صادقان زبلو ፖለቲካው ጸገም ኣብቲ መሪሕነት ተኸሲትዩ ካልኣይ ስርዓት ሕግዘ ምህላዊ ኣብ ማእከል ከተማ መቐለስ ብታርጋ ዘይብለን መኪና ጋንሸርያ መራሕቲ ዓድዋ በበዓል ጆን መዲድ በዓል ኮሎኔል ገረዝጊሄር ገብረ ሰላማ መራሒ ክፍለ ሰራዊት ኣሕፍሮም ከም ንዘውዱ ጎሲሶም ዝጨፍለቕዎ ትጣሓን ተኸሶ የለን ዝሕዘልካ ፖሊስ የለን ሕጊ የለን ሳልሳይ ምስራቆምስ ደለም ኾነ ንህዝቢ ትግራይ ብባርነት ሒዞም ካብቲ ባርነት ክወፅእ እንተበለ ሓደ ዓሪፍካ ተንበርኪኽካ ተገዛእና ኣይኮነን ኪድናብ ዝማማእካ ተዘይ ኮይኑ ትቐተል ትጭፍጨፍ تأثر زبل كومينستاوي ጨካናት ተሓዞም እዩ ጉዳይ ስርቂ ንህዝቢ ድሕሪ እዩ ድሕሪ ህዝቢ ትግራይ በሰላም ክንነብር ምፍቃድዩ ብሰንከቶም ወያነ ትግራዋይ ካብ ትግራይ ግዕዙ ተለባምን ጠቢብን ሰሎሞን ይኩን አምላኽ እንድርታዊ ዘይከምቶም ካልኦት ቀተል ሓረድ በሎም ዓልል ግንባሮም ዶ ጭንጭሮኦም ክብል ንህዝቢ ትግራይ ብጣዕሚ ዘርምዑ ኣይዘየመሉም ጠቢብ ሰሎሞን ዳዋ ክብል ይዘይሙ ዳዋዬ ዳዋ ትዕቢት ወሪርዋ ትምካሕ ተስኪርዋ እንዳኸ ተምጽኦን ኣለዋ ተኾነስ ኣለዋ ክብል ይቀድሙ ዘይሙ እቲ ዘማ ብልካ ነቲ ዝነበረ ክውንነት ዝገልጽ እዩ ሰሎሞን እንድዒ ተኾኖ ተምጽኦን ኣለዋ ዝበሎ ወያነ በቲ ስኹር ትምካሕታ ንህዝቢ ትግራይ ኣብዘይ ሓጢያቱ ህልቂት ውርደት ባርነት ጠራኒፋ ኣምጽኣቱልያ ዱባ ክብል ንወያነ በተስተሓተ ማዕየር ሚዛን ብምዕቃን ህዝቢ ትግራይ ክርያን ክነቕሓላን ብዝገርም ጥበቡ ብጥበብ ንወያነ ሚዛን ዘይብላ ሓሰር ትወድብ ምዃና በተስንክሳር ቃላቱ ክገልጻ ፈቲንዩ ንዱባ ከስተናዕቆ ኢለ ዘይከንኩስ ኣብ ቤት ምግቢ ኣይሽየጥን ከም ፀብሕውን ኣይንጥቀመሉን ኣብ ጎድፍ ከዓ ዝበቁል ፍረ እዩ ጠቢብ ሰሎሞን ዱባውንሲ ዘሪኻኒ ይዝብል ኣብ መጨረሻ ድማ ያውዩ ክብል ድሕሪ ኩሉ ህልቂት ድሕሪ ናይ ልዕሊ ሚልዮን መንእሰይ ትግራይ ጥፍኣት ድሕሪ ትመስካሕካሕ ኩናት ኣብ ትግራይ ዝተቐየረ ነገር የልቦን ያውዩ ክብል ይደምዲሙ ብቱን ተኣኪቡ ተመልአ ከተማ ትግራይ ኣላ ኣይትበል የላን ከም ቀደማ ክብል እዩ ሰሎሞን ያውዩ ዝበለ ትግራይ በዓል ዘውዱ ኣብ ማእከል ከተማ ብናይ ጋንሸርያ ዓድዋ ታርጋ ዘይብለን መካይን ተጎቲተን ክርገጻ ርኢናየን ኣብ መቐለን ከባቢኣን ሕድሕድ መራሒ ጋንሸርያ እስር ቤታት ፈጢሩ ድሌቱ ክገብር ርኢናዮ ትግራይ ብኣማይት ኣሽሓት ኩንታል ናይ ረድኤት እኽሊ ካብ ኣፍጥሙይ ህዝቢ ትግራይ መንዚዖም ክሸጥዎን ርኢናዮም ትግራይ ባዕሎም ኣብቲ ገምጋሞም ዝበልዎ እዩ ነዝን ካልእን ምስ ረኣየ ኣብቲ መንግስቲ ዘይፈልጦ እስር ቤት ብጅምላን ብንጽልን ክእሰር ምስ ጀመረን እዚ ንሪኦ ዘለና መንእሰይ መብዛሕትኡ ተጋዳላይ ዝነበረ እዩ ካብታ ያውዩ
زبلا ارتيست طبيب سلمون يكون املاح جهنم اسات تግራይ بمهدام نمنبار كفتنيو እዚ ኩሉ ሓሳረ መከራ ዝሓልፍ ዘለሞ ፈጣሪ ንወጽዑ ይራኣየሉ ክሳብ ናይ ዕጥቂ ምዝዋር ስርቂዩ ዝብል ዘሎ ጆን መዲድ ወያነ ከምተ ልማዳ ዓርስና ገምጊምና ኢላ ክትቅጽል ይሕልማ ወያነ ዓቕላ ምጸበባ ኣብ ኣደባባይ ወጽያት ገብረ ዘላ ገበነኛ ፍርዲ ዘይረኽበሉ ዝኽሰስ መን እዩ ዘይልለየሉ ባዶሽ ግምገማ ነቲ ስርቦ ቀስለውጥ ናይ ህዝቢ ትግራይ ኣንፈቱ ንምስሓት ወግዕን ምቕያር ዝብሉን ካልኣይ ኣብ ውሽጢ መሪሕነት ህወሓት ብዝተፈጥረ ምክፍፋል ደብሪጽ ዓለም ገብረ ዋህድ ሞንጆሪኖ ጌታቸው አሰፋ ዘለዎ ጉጅለ ነቲ ግዚያዊ ምሕዳር ከይሰርሕ ጨቢጡ ስለዝሓዞ ላዕለቲ ግዚያዊ መንግስቲ ኣብ ትግራይ ንሶም ገበርትን ሓደግትን ስለዝኾኑ ተሸፋፊና ንቐጽል ዝዓይነቱ ሽርሕ እውን ክኸውን ይኽእል እዩ ዝብል እውን ኣለዉ እቲ ገምጋም ክገብር ተኣኪቡ ዝነበረ ላዕሊ 80 ሚእታወት ጋንሸሪ ዓድዋ ምዃኑ እዩ ኣብዚ ንኸም በዓል ጌታቸው ረዳን ጻድቃንን ዝኣመሰሉ ከፈራርሑ ዝተኣከቡ ቶም ጀነራላት መራሕቲ ሰራዊት እዮም ኩሎም ጀነራላት ድማ ነቶም መሳፍንቲ ወያነ ንበዓል መንጀርኖ ደብረጽዮን ዓለም ጌታቸው አሰፋን ዝከላኸሉ ጋንሸሪ ዓድዋ እዮም ከምኡ ስለ ዝኾነዩ ጆን መዲድ ንነገራት ጠምዚዙ ከም ዝመተዓረቕ ዘግባዕብዕ ዘሎ ሓደ ነገር ግን ኣነፂሩሎ እዚ ጋንሸሪ ዓድዋ ኣብ ትግራይ ተላዒሉ ዘሎ ቃልሲ ንስር ቦቀስ ለውጢ ኣብ ሰራዊት ትግራይ እውን ተኣታትዩ ከም ዘሎን ብዓበይቲ ሓለፍቲ ዝድገፍን ዝድፋእን ምዃኑን እቶም ከም ስግኣት ከም ደፋእቲ ዝበሃሉ ዘለዉ ፍሉጣት እዮም ብፖለቲካውን ወተሃደራውን መሪሕነታት ዝተፈጸመ ስሕተት ምንም ተሓታትነት እንከይሃለወ ናይ ህዝቢ ትግራይ ሕቶ ናብ ሌብነትን ገእሲናን ወሪዱ ፍሬን እናተገብረ እዩ ዘሎ እዚ ከዓ ፖለቲካዊ ፀወታይ ነቲ ህዝቢ ናይ 93 ዓይነት ክትዕ ብቐጥታ ዘርእይዎ ዘለዉ ንምሽዋድ እምበር ትኽክለኛ ገምጋም ኣብ እንዳ ህወሓት የለን ካብ 77 ክሳብ ሎሚ ኣብ ሕቶ ህልውና ዘእትውና ሰባት ብዘይ ምንም ተሳትፎ ካልኦት ውድባት ፍኖተ ካርታን ስትራቴጂን ፀገም ትግራይ በይኖም ክፈትሑ ዝደፍሩ ዘይሓፍሩ ምዃኖም መግረሚ እዩ እዚ ድራማ ንለውጢ ዝደሊ ሓድሽ ወለዶ ኣሽውዶን ብመጠነኛ ጽገና ንህዝብን ዓዱን ዝሓሊ ዝኾነ ጉጅለ ከም ዘሎ ብምምሳል ስልጣን ናይ ምቕጻል ከይዲ ምዃና ፍልጥያ ግን እናተኸፋፈልኩም ምእዝዝነትኩም ቀጺሉ እትጠፍእሉ ከይዲ ስለ ዝኾነ ንድግፎ ኢና ነዚ ናብ ህዝቢ ከይተውርድዎን ናብ ሓይሊ ስጉምትታት ከይተኣቱ ድማ ክንቃለሰኩም ኢና እምበኣርከስ ዝኸበርኩም ተዓዘብትና ናይዚ ሰዓት እዚ ዜናዊ መሰናድኦ ናብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሸር ላይክ ኮሜንት ምግባር ኣይትረስዑ ኢኹም ሰላም